እንታይ ትገብር ኣለኻ? ጸሓይ ጽሉል። ጸሓይ ኣላ እምበኣር ኣብዚ። ስማዕ እንዶ፣ ባባን ማማን ብዛዕባይ ዳዕለሉ ሰሚዕካ እንዶ? እወ። እሞ ብዛዕባይ እንታይ ኢሎም? ብዛዕባኻ? ብዛዕባኻ ደኣ ብዛዕባ ምንታይ? ኣታ ብዛዕባይ ደኣ፣ ብዛዕባይስ እንታይ ኢሎም እብለካ ኣለኹ። እሞ ብዛዕባኻስ ብዙሕ እንድዮም ኢሎም፣ ሕጅስ እንታይ ዓይናይ ኢኻ ደሊኻ እንዶ ንገረኒ። ብዛዕባ ጥንሲ። ብዛዕባ ጥንሲ? ኣይናይ ጥንሲ? ዋታ ባኮ ንዓባ ሕጂ ሰብ ባኮ። ብዛዕባ እታ ኣጥኒሰያ ዘለኹ ጓል። ብዛዕባ እዛ መጨረሻ ዘጥነስካያ ድዩ? ኦ፣ ብዛዕባስ እንታይ ኢሎም? ብዛዕባ ደኣ ከነመርዕዎ ኢና ዶ ገለ ይብሉ ነይሮም። ንመን ከመርዕዎ እታ? ንዓይ? ዋ፣ ኣነ ድየ ኣጥኒሰያ፣ ንዓኻ እምበር ንመን ደኣ ከመርዕዎ? እዚ እሞ ዘይከውን እዩ፣ ብፍጹም ኣይከውን እዩ። እንተኾይኑ ዘይከውን። ኣታ ኣይከውን እዩ፣ ይርደካ ድዩ? ኣይከውን እዩ፣ ኣይከውን እዩ። ንዓይ እባ እሞ ተንጸርጽረለይ፣ ባባ እኮ እዩ ክምርዓካ፣ እንታይ ደኣ ንዓይ ተንጸርጽረለይ? እሞ ዘይከውን እዩ እንድዩ። ኣነስ ሓዳር ገብር። ኣነስ ንሓንቲ። ስምዓኒ እንዶ ክሓተካ። ኣነስ ገሪሙኒ እኮ እዩ ዘሎ፣ ከመይ ጌርካ ኢኻ ትጥንሰን እስኪ ንገረኒ። እንታይ ማለትካ ደኣ? ባኮስ ዓዘራ ክዛረብ ጀሚርካ? ኣይኮነን፣ እዛ ነብሲ ሒዝካ